በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስ ኩላትና ይኹን። እግዚአብሔር አምላኽና በብዘለናዮ ሰላምን ፍቅርን ክበና ናይ እግዚአብሔር አምላኽና ሰናይ ቅዱስ ፈቃድ ይኹን። እሽምባር ከም ፈቃድ አምላኽ ሎም እንመሃሮ ብዛዕባ ኒቆዲሞስ ክኸውን እዩ። ነዚ ሃይሊ ቃል ዝንረኽቦ ኣብ ወንጌል ዮሃንስ ምዕራፍ 3 ካብ ፍቅዲ 1 ክሳብ 12 ዘሎ ሃይሊ ቃል እዩ። ኣብዚ እንተሪእና ብዛዕባ ኒቆዲሞስ ብለይቲ መፂኡ ናብ ጎይታ ከም ዝተምሃረ ንሱ ሓለቃ ይሁድ እንከሎ ብፀልማት መፂኡ ከም ዝተምሃረ ይነግረና። ኣብዚ ሃይሊ ቃል እዚ እንተሪእና እንታይ ይብለና? ኣብ ተቀዳመይቲ ፍቅዲ ዘላ ሓደ ካብቶም ፈሪሳውያን ኒቆዲሞስ ስሙ ሰብኣይ ሓለቃ ይሁድ ነበረ ንሱ ይብለና። ብለይቲ ናብ ኢየሱስ መፂኡ መምህር ብጀካ እቲ ኣምላኽ ምስኡ ዝኾነ ሰብ ነዚ ንስኻ ትገብሮ ዘለካ ተኣምራት ክገብሮ ዝኽእል ሓደ እኳ የልቦን እሞ ንስኻ መምህር ኮንካ ካብ ኣምላኽ ከም ዝመፀኻ ንፈልጥ ኢና ኢሉ ነዚ ሃይሊ ቃል እዚ ከም ዝተዛረቦ ንርኢ። ስለዚ ኒቆዲሞስ ስለምንታይ ሓለቃ ይሁድ ተባሂሉ ስለምንታይ ኸ ብፀልማት ናብ ጎይታ መፂኡ? ምክንያቱ ኒቆዲሞስ ኣብዚ ሃይሊ ቃል ዝተምሃሮ ትምህርቲ እንታይ እንተልና ብሰፊሑ ብዛዕባ ምስጢረ ጥምቀት እዩ። ምስጢረ ጥምቀት ብዓሚቑ ዳግማይ ልደት ዝተምሃሮ ትምህርቲ ሃይሊ ቃል እዩ። ኒቆዲሞስ ሓለቃ ከብሎ ዝኽኣሎ እንታይ እንተልና ብሃብቲ ሃብታም ነበረ፣ ከምኡውን ብሕጊ ኦሪት ምሁር ነበረ። ሕጊ ኦሪት 46 እንታይ ትገበረ ዝተማሂሩ ዝነበረ እዩ። ስለዚ አጠንቂቁ ብግቡእ ዝተምሃረ እዩ። ብሽመት ከዓ ተሽሙ ስለ ዝነበረ በዚ ምክንያት እዚ እንታይ ተባሂሉ ሓለቃ ይሁድ ተባሂሉ። ከምኡ ስለምንታይ ብፀልማት መፂኡ? ስለምንታይ ብርሃን ክመፅእ ዘይከኣለ? ስለምንታይ ንፀልማት መሪፅዎ እንተኢልና ነዚ እውን ገለ ኣብነታት ክንርኢ ኢና። ብለይቲ ክመፅእ ዝከኣለ ሓደ መጀመርያ ኣይሁድ እንታይ ገይሮም ነይሮም? ሕጊ ኣቂሞም ነይሮም። ነዚ ከዓ ወንጌል ዮሃንስ ምዕራፍ 9 ፍቅዲ 22 ዘሎ ሓደ ሰብ ንጎይታና ኢየሱስ ክርስቶስ ዝሰዓበ ወዲ መዝሙር ንጎይታና ዝኾነ ካብ ቤት ጸሎቶም ሰግዎ ስለ ዝነበሩ ነዚ ነገር እዚ ንኸይስገግ ኢሉ እንታይ ገበረ? ብለይቲ መፅእ ነይሩ። ካልኣይ እንተሪእና ፍጹም ኣብ ጎይታና ኢየሱስ ክርስቶስ እምነት ኣይነበሮን። ፍጹም ሙሉእነት እምነት ስለ ዘይነበሮ በዚ ምክንያት ናብ ጎይታና ኢየሱስ ክርስቶስ ብለይቲ መፂኡ። ተወሳኺ እውን ኒቆዲሞስ መምህር ተባሂሉ ክሳዕ ሎሚ መምህር ተባሂሉ ዝፅዋዕ ነይሩ። ስለዚ መምህር ተባሂሉ እንከሎ ኣብ ጎይታና መፂኡ ክመሃር እንከሎ ነዚ ኮንቱ ውዳሴ ስለ ዝኾነ ንኮንቱ ውዳሴ ኢሉ እንታይ ገበረ? ምእንቲ ኣብ ጎይታና ኢየሱስ ክርስቶስ ታሕቲ ኮፍ ኢሉ ተማሂሩ ንኸይበሃል ንኮንቱ ውዳሴ ኢሉ ብለይቲ መፀ ይብለና። ካልኣይ እውን ለይቲ ክመርፆ ዝኽኣለ እንታይ እንተኢልና ምክንያቱ ለይቲ ድምፂ የለን፣ ወላ ሓንቲ ዝኾነ ነገር ድምፂ ስለዘየለ ቃል እግዚኣብሔር ከተፅንዕ፣ ብቃል እግዚኣብሔር ክትመሃር፣ ብቃል እግዚኣብሔር ክትዛረብ ብግቡእ ብዘይ ዝኾነ ረበሻ ክትመሃር ስለ ትኽእል በዚ ምክንያት ለይቲ ክመርፅ ክኢሉ ስድራ እግዚኣብሔር። ናብታ ቀዳመይቲ ፍቅዲ ዘላ እንተሪና ኣብታ ፍቅዲ ሓደ ዘላ ኣብ ትርጓሜ ነዚ ሃይሊ ቃል እዚ እንታይ ይብለና? መምህር ክትምህር ኢልካ ካብ እግዚኣብሔር ኣብ ኣካል ዘእም ኣካል ባህሪ ዘእም ባህሪ ተወሊድካ ከም ዝመፀኻ ንፈልጥ ኢና። ከመይ እግዚኣብሔር ኣብ ህልውናኻ ዘሎ ንስኻ እንተዘይኮይኑ ነዚ ንስኻ ትገብሮ ዘለካ ተኣምራት ክገብር ዝኽእል ሓደ እኳ የልቦን ኢሉ ነቲ ቃል ሃይሊ ቃል ይትርጉመልና ስድራ እግዚኣብሔር። ስለዚ ኒቆዲሞስ ከመይ ገይሩ ናብቲ በዓት ወፂኡ? ከመይ ገይሩ እዩ ናይ ፀልማት ጋሪድዎ ዝነበረ ናብ ፍጹም ብርሃን ክወፅእ ክኢሉ እንተሪእና ብሃይሊ ቃል እግዚኣብሔር እዩ። ስለዚ ስድራ እግዚኣብሔር ቃል እግዚኣብሔር ኣምላኽ ኣብ ሂወትና ብርሃን እዩ። ቃል እግዚአብሔር አምላክ ጸልማት ዝነበረ ብርሃን ይዝህብ። ቃል እግዚአብሔር አምላክ ነቲ ድኻም ዝነበረ ትብዓት ይዝህብ። ቃል እግዚአብሔር አምላክ ክንብሮን ተጀሚርና ኩሉ ግዜ ሂወትና እንዳተቀየረ ይመጽእ። ነቲ አረጊ ሰብነትና በኃጢአት ወዲቁ ዘሎ ናብ ቅድስና ዘብጽሖ እንታይ እንተልና ቃል እግዚአብሔር እዩ። ስለዚ ኒቆዲሞስ ካ ብዛዕባ ምስጢረ ጥምቀት ኣስፋሕ ኣቢሉ ዝተምሃረ እዩ። ምክንያቱ ብዛዕባ ዳግማይ ልደት ምክንያቱ ሰብ ከመይ ገይሩ እዩ ምስ መተ ካልእ ምስ ኣሪጉ መይቱ ከመይ ገይሩ ካልኣይ ግዜ ክውለድ ይኽእል ይብል። ጎይታና ኢየሱስ ክርስቶስ ግን እንታይ ኢልዎ? ንስኻ መምህርን ከለኻ ንስኻ ትፈልጥ ኢኻ፣ ንስኻ ሕጊ ኦሪት ተማሂረ ሕጊ ኦሪት ይፈልጥ እንዳበልካ ነዚ ነገር ግን ኣይትፈልጥን፣ ነዚ ነገር እዚ ኣይትፈልጥን ይብሎ። ምክንያቱ እቲ ካብ ስጋ ዝተወልደ እንታይ ኢልዎ? ስጋ እዩ። እቲ ካብ መንፈስ ተወልደ ከዓ መንፈስ እዩ። ዳግማ ክትውለድ ኢኻ ብግዲ ስለ ዝበልካ በዚ ነገር እዚ ኣይትገርም ኢልዎ። ምክንያቱ ረቂቕ መንፈስ ልደት ናይ ካብ ኣብራኽ ስላሴ እንውለዶ እንታይ ዳግማይ ልደት ይስድራ እግዚአብሔር። ስለዚ ብዛዕባ እዚ ኣስፋሕ ኣቢሉ ጎይታና ኢየሱስ ክርስቶስ ከስተምህሮ ከሎ ንርኢ። ነዚ እውን ኣቦና ወይ ከዓ ቅዱስ ዮሃንስ አፈወርቅ ነዚ ክትርጉመልና ከሎ ናይ ኒቆዲሞስ ክዛረበና ከሎ እንታይ ይብለና? ኒቆዲሞስ ብለይቲ ናብ ጎይታ ዝመፀ ይብል ብሰንኪ ፍርሂ ኣይሁድ ይብለና። እዚ ናይ ፍርሂ ስጉምቲ ከዓ ይብል ናብ ናይ ትብዓት ምስክርነት ከም ዝተቀየረ ይገልፀና ስድራ እግዚአብሔር። ነዚ ከዓ እንታይ ይብሎ? ብዛዕባ ዳግማይ ልደት ጥምቀት ይብለና ኒቆዲሞስ ሰብ ምስ ኣረገ ይብል ከመይ ኢሉ ክውለድ ይኽእል ኢሉ ክሓተት እንከሎ ይብል ቅዱስ ዮሃንስ አፈወርቅ እንታይ ኢልዎ ኣሎ? ብዛዕባ ስጋ ውልደት ዘይኮነሲ ብዛዕባ ምስጢረ ጥምቀት ይምህሮ ከም ዝነበረን
እዚ ድማ ብመንፈስ ቅዱስ ዝፍጸም ሰማያዊ ልደት ምዃኑ ይገልጸና ይብል። ስለዚ ስድራ እግዚኣብሔር ንሕና ድማ ካብ ኣብራኽ ስላሴ ከምቲ ቀዳማይ ሞት ብኣዳም መጽ ዳግማይ ህይወትካ ብጎይታና ኢየሱስ ክርስቶስ በቲ ዳግማዊ ኣዳም ዝኾነ ዳግማይ ህይወት መጽና እዩ። ስለዚ ንሕና እውን ካብ ኣብራኽ ስላሴ ተወሊድና ካብ ኣብራኽ ስላሴ ደቂ ስላሴ ተባሂልና ተጸዊዕና ኢና። ወዲ በርብዓ ጓል ብሰማና ተጠሚቕና እንታይ ኮይና ኢና ካብ ኣብራኽ ስላሴ ውልድነት ተቐቢልና። ስለዚ ኣብ ጸልማት እንነብር ብርሃን ዘይበርሃልና ግን ብዙሓት ኢና ስድራ እግዚኣብሔር ነቲ ካብ ኣብራኽ ስላሴ ዝተወለድናዮ ናይ ጥምቀት ጸጋ መንፈስ ቅዱስ ተቐበልናዮ ንዕኡ ዘጥፋእናዮ ንዕኡ ዝቐበርናዮ ብዙሓት ኣለና ስድራ እግዚኣብሔር። ኒቆዲሞስ ከዓ ነዚ ናይ ጸልማት ናይ ሕጊ ኦሪት ዝነበረ ነቲ ጋሪድዎ ዝነበረ ንኽበርህ እንታይ ገበረ? ብጸልማት ናብ ጎይታና መጽዩ። ብጸልማት ዝመፀ ግን ኣብ መወዳእታ ናብ ፍጹም ብርሃን ከመይ ገይሩ ከም ዝተቐየረ እውን ይነግረና እዩ። ነዚ ኣብ ወንጌል ዮሃንስ ምዕራፍ 7 ፍቕዲ 50 ክሳብ 51 እንተሪእና እንታይ ይብለና? ንጎይታና ኢየሱስ ክርስቶስ ኣብዚ ሃይሊ ቃል እዚ ኣይሁድ ተኣኪቦም እንታይ ገበሩ? ንጎይታ ክፈርድዎ ብዛዕባ ጎይታ ክዛረቡ ከለዉ ኒቆዲሞስ ሓፍ ኢሉ ነቲ ናይ ጸልማት ትምህርቱ ናብ ብርሃን ክልውጦ ከሎ ንርኢ። እንታይ ይብል ኣብዚ? ሓደ ካብቶም እቲ ቅድም ብለይቲ ናብ ኢየሱስ መጺኡ ዝነበረ ኒቆዲሞስ ሕግናኸ ንሰብ ቅድሚ ከይሰምዖን እቲ ዝገበረ ወይ ከዓ እቲ ዝገበሮ ከይፈልጥን ዶ ይፈርዶ እዩ ብምባል ነቲ ዝነበረ ንጎይታና ኢየሱስ ክርስቶስ ብዛዕባ ኢየሱስ ክርስቶስ ሓሲቦሞ ዝነበሩ ኣይሁድ ኣብ መንጎ ከፋሕ ከም ዝብሎም ክገብር ዝኸኣለ እዩ ስድራ እግዚኣብሔር። ስለዚ ኒቆዲሞስ ነዚ ዓይነት ህይወት ብርሃን ክለብስ እንከሎ ብጸልማት ስለ ዝተምሃረ እዩ። ኣነ ንስኹምን ግን ብብርሃን ተማሂርና ብብርሃን ተመላሊስና ብብርሃን እንታይ ጌርና ቃል እግዚኣብሔር ንሰማዕ ኣለና፣ ግን ፍረ ክንፈርየሉ ይከኣልናን ብዘይ ፍረ ነብረሉ ዘለና ህይወት ኢና ነብር ዘለና ስድራ እግዚኣብሔር። ስለዚ ቃል ወንጌል ግን እንታይ ህይወት እዩ። ቃለይ ብርሃን ይብል ምክንያቱ ቃል እግዚኣብሔር ብርሃን እዩ፣ ንህይወትና ዝቕይር እዩ። ካብ ጸልማት ናብ ብርሃን እዩ፣ ካብ ሓጢኣት ናብ ቅድስና እዩ፣ ካብ ሞት ናብ ህይወት ዝቕይረና ቃል እግዚኣብሔር ኣምላኽ ስድራ እግዚኣብሔር። ንሕና ድማ ካብቲ ዘለና ጸልማት ወፂና እንታይ ክንገብር? ትብዓት ክንልብስ ኣለና፣ ሓይሊ ክንልብስ ኣለና። ንሓይሊ ክንልብስ እንተኮይንና ከዓ ብምንታይ እንተልና? ብቃል ወንጌል እግዚኣብሔር ኣምላኽ እዩ። ቃል ወንጌል ከዓ እንታይ እዩ እንተልና? ተስፋ ኣለና። ተስፋ ማለት ከዓ እግዚእነ ኢየሱስ ክርስቶስ እዩ። ስለዚ ብተስፋ እንታይ እዩ ከይተሓለልና ኣብ ቃል እግዚአብሔር ኣምላኽ ፀኒዕና ምስ እንነብር ኢና እንታይ ንኸውን ኣብ ቅድሚ ህዝብን ኣህዛብን ብሓይሊ ክንምስክር ንኽእል ስድራ እግዚአብሔር። ኣብ ወንጌል ማቴዎስ ምዕራፍ 10 ፍቕዲ 28 እንታይ ኢሉ ነቲ ነፍስን ስጋን ኣብ ገሃነም ከእቱ ዝኽእል ደኣ ፍርህዎ እምበር ነቶም ንስጋ ክቆትሉ ንነፍሲ ግና ክቆትሉ ዘይከኣሎም ኣይትፍርህዎም ብለና። ስለዚ ብዙሓት ንቃል እግዚአብሔር ከንምስክር ብሰንኪ ሓደ ከምዚ ክርኤና ከምዚ እንዳበልና ካብ ቃል እግዚአብሔር ኣምላኽ ንሃድም ብዙሓት ኢና ስድራ እግዚአብሔር። ስለዚ ሎሚ ከዓ እግዚአብሔር ኣምላኽ ብኒቆዲሞስ ገይሩ ይፅዋዓና ኣሎ። ብኒቆዲሞስ ገይሩ ሂወትና ክቅይር ይፅዋዓና ኣሎ። ኣቦና ቅዱስ ያሬድ እንታይ ይብለና ብዛዕባ ኒቆዲሞስ ክዛረብ ከሎ ኒቆዲሞስ ይብል ኒቆዲሞስ መጻ ሃበ ኢየሱስ በሌሊት ይብል ኒቆዲሞስ ይብል ብለይቲ ናብ ኢየሱስ መጸ ኒቆዲሞስ ነቲ ናይ ሓቂ ብርሃን ዝኾነ ክርስቶስ ንምርካብ ይብል ካብቲ ናይ ኣይሁድ ጸልማት ስርዓት ወፂኡ ናብ ብርሃን ዝመጸ ሰብ ምዃኑ ይገልጸና። ነዚ ከዓ እታ ብጸልማት ዝተምሃሮ ፍጹም ፍቕሪ ከመይ ገይሩ ናብ ፍጹም ፍቕሪ ከም ዝለወጣ ወይ ከዓ በቲ ወንጌል ከመይ ገይሩ ከም ዝተለወጠ ክዛረበና ከለኹ እንታይ ይብል ኣብ ስቕለት ጎይታና ኢየሱስ ክርስቶስ ይብል ኒቆዲሞስ ምስ ዮሴፍ በዓል ኣርማትያስ ይብል ኮይኑ ንስጋ ጎይታና ብክብሪ ምቕባሩ እቲ ብለይቲ ዝጀመሮ ትምህርቲ ይብል ናብ ፍጹም መስዋዕትነትን ፍቕርን ከም ዝዓበየ ይገልጸና። ስድራ እግዚአብሔር ኣነ ንስኹም ድማ ነቲ ዝተዋሃብናዮ ጸጋ መንፈስ ቅዱስ ብትብዓት ናብ ብርሃን ክንልወጠሉ ተለዊጥና ከዓ ሂወትና ኣብ ቅድሚ እግዚአብሔር ቅብልቲ ንኽትከውን ኣነ ንስኹምን ሎሚ ክንጽዕርን ክንትንስእን ኣለና። ካብቲ ወዲቕናዮ ዘለና ክንትንስእ፣ ካብቲ ጸልማት ዘለና ብርሃን ክንርኢ፣ ካብቲ ድኻም ዘለና ናብ ብርትዓ ክንውፅእ እንድሕር ኮይንና ብቃል እግዚአብሔር ክንመላለስ ኣብ ቤቱ ክንነብር ኣምላክ ቅዱሳን ብቸርነቱ ይደግፈና። ዝመሃረና እግዚአብሔር ኣምላኽና ክብርን ምስጋና ንዕ ይኹኖ። ኣብ ቀጻሊ ብካልእ ትምህርቲ ክሳብ ንረኸብ እግዚአብሔር ኣምላኽና በብዘለናዮ ሰላምን ፍቕርን ጥዕናን ክበና ናይ እግዚአብሔር ኣምላኽና ሰናይ ቅዱስ ፍቃድ ይኹን። ኣሜን።